ኣብ ከተማ ኡፕሳላ ሽወደን ብዝነብራ ውሕዳት ኤርትራውያን ኣዴታት ዝቆመ ጉጅለ ሕድሪ ሰማዕታት ንምእላዮም ሓላፍነት ንዝወሰደሎም 45 ስድራ ስዋኣት ናይ ምሕብሓብ ዕማም ክቕጽሎ ምዃኑ ወኪል ትጉጅለ ወይዘሮ ይፍጠረላ ድባስ ኣረጋጊጻ ወይዘሮ ይፍጠረላ ምስቶም በቲ ጉጅለ ዝእለዩ ስድራ ቤት ስዋኣት ኣብ ዝገበረቶ ርክብ እቲ 7 ኣባላት ዝነበሩ ጉጅለ ንምእላይ ስድራ ስዋኣት ኣብ 2007 ከም ዝጀመሮ ኣብዚ እዋን እዚ ድማ 3 ካብ ኣባላቱ ብዝተፈላለየ ጸገማት እኳ እንተቋረጻ እተን ዝተረፋ ይቕጽልኦ ምህላወን ሓቢራ ስድራ ሰማዕታት ስድራ ነፍሲ ወከፍ መቐረት ናጽነት ዘስተማቕር ዘሎ ዜጋ እያ ዝበለት ወይዘሮ ይፍጠረላ ነቶም ኣብ ቤት ጽሕፈት ሚኒስትር ዕዮን ሰብኣዊ ድሕነትን ብቐረባ ክርከቡ ዝኽኣሉ ተኣለይቲ ናይ ቁርሲ እንግዶት ድሕሪ ምግባር ኣብ ርእሲ እቲ ወርሓዊ ዝወሃብ ክፍሊት ንነፍሲ ወከፎም 2,000 ናቕፋ ኣበርኪታ እቶም ስድራ ስዋኣት ብወገኖም ሰላም መንግስትን ህዝብን ኤርትራ ማሚቆም ይነብሩ ከም ዘለዉ ብምሕባር ኣብ ጉጅለ ሕድሪ ሰማዕታት ተጠርኒፈን ዘለዋ ኤርትራውያን ነበርቲ ከተማ ኡፕሳላ ኣመስጊኖም